ብቅዱስ ቃሉ ገይሩ ክዛረበና። ክምህረና እግዚኣብሔር መንፈስ ቅዱስ። ሃሌሉያ መንፈስ ቅዱስ። ጎይታ ነመስግነካ ኣሎና። እግዚኣብሔር ቅዱስ ኣምላኽ ሽምካ ይባረኽ። ከማኻ ዓቢ ኣምላኽ የለን። ንስኻ ኣብ ሰማይ ኣብ ምድሪ ኣብ ባሕሪ ኣብ ጠፈር ኩሉ ገዛኢ ኣምላኽ መላኺ ኣምላኽ ኢኻ። ስለዚ ስግደትና ንዓኻ ይኹን ንብል ኣሎና። ኣንደበትና ድማ ንሽምካ ይባርኽ ኣሎ። ቅዱስ ቃልካ ናባና ብሽም የሱስ ክርስቶስ ክትልእኾ፣ ብርሃን ቃልካ ብስም የሱስ ክርስቶስ ናብ ህይወትና ክመጽእ፣ ጸልማት ዘበለ ኩሉ ብሽም የሱስ ክርስቶስ ካብ ቅዱስ ቃልካ ዝተላዕለ ክቕንጠጥ ንጽሊ ኣለና። ዝኸብደና ዘበለ፣ ዝጸቕጠና ዘበለ፣ ምሳኻ ሕብረት ከይንገብር ዝገዳደረና ዘበለ ኩሉ ካብ ቅዱስ ቃልካ ዝተላዕለ ይሰበር። ሽም የሱስ ክርስቶስ ህይወትና እግዚኣብሔር መንፈስካ ክገዝኦ፣ ቅዱስ መንፈስካ ከኣ ንህይወትና ክትበጽሕ፣ ኣብ ህይወትና እግዚኣብሔር ሓይሊ ክትገብር፣ ምሕዳስ ክትገብር፣ ትንሳኤ ክትገብር ብስም የሱስ ክርስቶስ ንጽሊ ኣሎና። ኩሉ ክብሪ ንዓኻ ይኹን፣ ብኢየሱስ ክርስቶስ ሕያው ስም፣ ኣሜን። ኢየሱስ ክርስቶስ ጎይታ እዩ። ከመይ ቀኒኹም? ሽም ኣምላኽና ዝተባረኸ ይኹን። ኩላትና ናብ ቤት እግዚኣብሔር እንቋዕ ብሰላም መጻእና። ነቲ ዓቢ ኣምላኽ፣ ነቲ ዓቢ ንጉስ እግዚኣብሔር ከነምልኾ፣ ክንሰግደሉ፣ ክብሪ ድማ ክንቦ። እግዚኣብሔር ኣብ ዘመንና ኩሉ፣ ኣብ ህይወትና ኩሉ፣ ኣብ ዕድሜና ኩሉ ክዓቢ ዝግብኦ፣ ክምስገን ዝግብኦ፣ ክምለኽ ዝግብኦ ኣምላኽ እዩ። መጽሓፍ ቅዱስ ዝሓዝኩም ቀዳማይ ጢሞቴዎስ ካልኣይ ምዕራፍ፣ ቀዳማይ ጢሞቴዎስ ካልኣይ ምዕራፍ ካብ 1 ክሳብ 8 ዘሎ ከነንብቦ ኢና። ከምዚ ይብል፣ እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና በዘይ ህውከት ምእንቲ ክንነብርሲ፣ ስለ ነገስታት፣ ስለ ኩሎም መኳንንቲ ልመናን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ማለት ኣምላኽ ሓደ በይኑ እዩ እሞ፣ እቲ ኣብ መንጎ ኣምላኽን ሰብን ዘሎ ማእኸላይ እቲ ሰብ ክርስቶስ የሱስ ሓደ በይኑ እዩ። ብግዚኡ ንዝኸውን ምስክር ንሱ ኣብ ክንዲ ኩሉ ክኸውን ኢሉ ነብሱ በጃ ሃበ። ነዚ ነገር እዚ ኸኣ ኣነ ኣዋጅን ሃዋርያን ሓቂ እብል ኣለኹ፣ ኣይሕሱን እየ። ብእምነትን ብሓቅን መምህር ኣህዛብ ንምዃን ተሾምኩ። እምበኣርሲ ሰብኡት በዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ይብል። ስለመን ከነማልድ ወይ ድማ ቅድሚ እግዚኣብሔር ክንምህለል ከም ዝግባኣና መጽሓፍ ቅዱስ ብዝተፈላለየ ቦታ ተዛሪቡና ኣሎ። እቲ ቀዳማይ ነጥቢ እንሪኦ ስለመን ኢና ከነማልድ ዝግባኣና ዝብል ስለ ነገስታትን መኳንንትን ከም ዝኾነ ኣብ ሓድሽ ኪዳን ሃዋርያ ጳውሎስ ነቶም ናይ ሓድሽ ኪዳን ኣመንቲ ጽሒፍልና ኣሎ። ኣብዚ ዘንበብናዮ ክፍሊ ጽሑፍ እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና በዘይ ህውከት ምእንቲ ክንነብር፣ ሃዲእና በዘይ ምንታይ ምእንታን ክንነብር ብል ኣሎ? እስከ በዘይ ህውከት በሉ። ሃዲእና በዘይ ህውከት ምእንቲ ክንነብር ዝብል ቃል ነቕልበሎ። ምእንቲ ክንነብርሲ ስለ ነገስታትን ስለ ኩሎም መኳንንትን ልመና፣ ጸሎት፣ ምህለላ፣ ምስጋና ክግበር ቅድሚ ኩሉ እምዕድ ኣለኹ ይብል ኣሎ። እዚ ጸሎት እዚ ሃዋርያ ጳውሎስ ነቶም ናይ ሓድሽ ኪዳን ኣመንቲ እዩ ብቐጥታ ጽሒፍዎ። ስለዚ ካብ ብሉይ ኪዳን ኣትሒዝና ኣብ ዝሓለፈ እዋን ናይ ምምላድ ጸሎት ኣገዳሲ ከም ዝኾነ፣ ሰባት ድማ ስለ ትውልዶም፣ ስለ ህዝቦም፣ ስለ ምድሮም ኣብ ቅድሚ እግዚኣብሔር እቶም ንኣምላኽ ዝፈለጥዎ ሰባት ናይ ህዝቦም ጾር፣ ናይ ትውልዶም ጾር፣ ናይ ሰባት ጾር ሒዞም ኣብ ቅድሚ እግዚኣብሔር ይጽልዩ፣ ይምህለሉ፣ የማልዱ ከም ዝነበረ ርኢና ኣለና። ኣብዚ ኣብ ሓድሽ ኪዳን ድማ ሃዋርያ ጳውሎስ ልክዕ ንዑ እዩ እንታይ ዝገብር ዘሎ? ዝዛረብ ዘሎ። ብፍላይ ኣብዚ ቀዳማይ ጢሞቴዎስ ካልኣይ ምዕራፍ ስለ ነገስታትን መኳንንትን ይብል ኣሎ። ስለ መራሕቲ ሃገር ማለት፣ ስለ ሰበ ስልጣን፣ ስለ ነገስታት፣ ስለ መኳንንቲ፣ ስለ መራሕቲ ሃገር ቅድሚ ኩሉ ይብል ኣሎ። ቅድሚ ኩሉ ጸሎት፣ ምህለላ፣ ምስጋና ኣብ ቅድሚ እግዚኣብሔር ክግበርሲ እምዕድ ኣለኹ ኢሉ ብማዕዳ ደረጃ እዩ እንታይ ገይርዎ? ኣቕሪብዎ። ንምንታይ ኢና ስለ ነገስታት፣ ስለ መኳንንቲ፣ ስለ መራሕቲ ሃገር፣ ስለ ሰበ ስልጣን ክንጽሊ ዝግብኣና፣ ክንምህለል ዝግብኣና፣ ከነማልድ ዝግብኣና እንድሕር ኢልና፣ ኣብቲ ክፍሊ ጽሑፍ መሊስልና ኣሎ። ሃዲእና በዘይ ህውከት ምእንቲ ክንነብር፣ ብኹሉ ምርዛንን ኣምልኾን ሃዲእና በዘይ ህውከት ምእንቲ ክንነብር ይብል ኣሎ። ስለዚ እዚ እቲ ቀንዲ ሓሳብ ኣብኡ ገሊጹልና ኣሎ ማለት እዩ። እንድሕር ጸሊናሎም፣ እንድሕር ኣማሊድናሎም፣ ኣብ ቅድሚ እግዚኣብሔር ለይትን መዓልትን እንድሕር ኣቕሪብናዮም፣ ሃዲእና ናይ ምንባር ተኽእሎ ኣሎ ይብል ኣሎ። ሃዲእና ንኣምላኽ ናይ ምምላኽ ተኽእሎ ኣሎ ይብል ኣሎ። ብኣንጻሩ ድማ እንድሕር ዘየጸሊና፣ እንድሕር ዘይተማህሊልና፣ እንድሕር ዘየማሊድና ድማ ብህውከት ናይ ምንባር ተኽእሎ ከኣ ኣሎ ይብል ኣሎ ማለት እዩ። ንኽልቲኡ ክንሪኦ ይግብኣና እዩ። ስለዚ ምምላድ ስለ ነገስታት፣ ስለ መኳንንቲ ዝግባእ ንምንታይ እዩ ተልና፣ ብኹሉ ኣምልኾን ምርዛንን ሃዲእና በዘይ ህውከት ምእንታን ክንነብር። ሃዲእና በዘይ ህውከት ምእንታን ክንነብር። እንድሕር ዘየማሊድና፣ እንድሕር ዘይጸሊና፣ እንድሕር ስሊኦም ዘይተማህሊልና ግና ሃዋኺ ኣሎ። እዚ ሃዋኺ እዚ ሰይጣን እዩ። እዚ ሃዋኺ እዚ ዲያብሎስ እዩ። እዚ ሃዋኺ እዚ እቲ ናይ ጥንቲ ተመን እዩ። ሰይጣን ድማ ስርሑ ኣየቋረጸን። ብዙሓት ሰባት ብናይ ሰይጣን ህልውና ኣይኣምኑን እዮም። ማለትሲ ኣብ ደገ ዘለዉ ጥራይ ዘይኮኑስ ብዙሓት ናይ ኣሜሪካ ቤተ ክርስቲያን ብናይ ሰይጣን ህልውና ኣይኣምኑን እዮም። ገርመኩም፣ ካብቲ ዝገርመኩም ነገር ብዙሓት ክርስትያናት ኢና ዝብሉ ሰባት ቤት እግዚኣብሔር ዝመላለሱስ ብናይ ሰይጣን ህልውና ኣይኣምኑን እዮም። ሰይጣን ግን ስርሑ ኣይገደፈን። ናይ ሰይጣን ስራሕ ድማ እንታይ እዩ ተልና ምህዋኽ እዩ። ህይወት ሰብ ምህዋኽ፣ ሓዳር ሰብ ምህዋኽ፣ ቤተሰብ ምህዋኽ፣ ቤተ ክርስቲያን ምህዋኽ፣ ከተማታት ምህዋኽ፣ ሃገርን ትውልድን ምህዋኽ እዩ። እዚ ናይ ሰይጣን ግሉጽ ስራሕ እዩ። ስለዚ ክንጽሊ ከነማልድ ስለ ነገስታትን መሳፍንትን ኣብ ቅድሚ እግዚኣብሔር ስሊኦም ክንቀርብ እንተዘይክኢልና እቲ ሃዋኺ ዲያብሎስ መጺኡ ኣእምሮኦም ይቆጻጸር እሞ፣ ኣእምሮኦም ምስ ተቋጻጸረ ኣንጻር ሓሳብ ኣምላክ ከም ዝኸዱ ገብሮም፣ ኣንጻር ፍቓድ እግዚኣብሔር ከም ዝመላለሱ ይገብሮም፣ ኣንጻር ሰናይ ነገራት ደው ከም ዝብሉ ይገብሮም እሞ ህውከት ይኸውን ማለት እዩ። ኣብ ክንዲ ንሰላም ንጦርነት የለዓዕሎም። ኣብ ራእይ ዮሃንስ ከነንብብ ከለና እቶም መናፍስትስ ወፂኦም ንኹሎም ነገስታት ምድርስ ንኹናት ክኣኻኽብዎም ወፁ ይብል። ንኹሎም ነገስታት ምድርስ ንምንታይ ክእክብዎም? ንኹናት ክእክብዎም። መን እዮም ወፂኦም ተልኩም? መናፍስቲ እዮም። ንመን? ነቶም ነገስታት እንታይ ክገብርዎም? ንኹናት ክእክብዎም ይብል። ብድሕሪኦም ኣጋንንታዊ ተጽዕኖ ይመጽእ ማለት እዩ። ስለዚ ኣብ ክንዲ ንሰላም ንኹናት ይስለፉ። ኣብ ክንዲ ንሰናይ ነገር፣ ጽቡቕ ነገር፣ ንሕማቕ ነገር ይወፁ። ኣብ ክንዲ ሰናይ ኣዋጅ ዝእውጁ፣ ክፉእ ኣዋጅ ይእውጁ ማለት እዩ። ንምንታይ? ሰይጣን ኣእምሮኦም ስለ ዝቆጻጸሮ። ስለ ነገስታት፣ ስለ መሳፍንቲ፣ ስለ መራሕቲ ሃገር፣ ስለ ሰበ ስልጣን ኩሉ ግዜ ጸሎትን ምህለላን ምምላድን ናይ ምግባር ሓላፍነት ናይ ቤተ ክርስቲያን ሓላፍነት እዩ። ብዙሕ ግዜ ናይ ቤተ ክርስቲያን ጸገም እዚ እዩ። ሎሚ ብፍላይ ኣብዚ ዘመን እዚ መዝሙር ዝፈቱ እምበር ጸሎት ዝፈቱ ክርስቲያን ዳርጋ የለን እንተበልናስ ዝተጋነነ ኣይከውን እዩ። መዝሙር ዝፈቱ እምበር ጸሎት ዝፈቱ ክርስቲያን ሲ ዳርጋ ውሑድ ፐርሰንት እዩ። ክንጽሊ እንተዘይክእልና ድማ ናቱ ውጽኢት ኣሎ ማለት እዩ። ኣሎ፣ ናቱ ውጽኢት ኣሎ። ክንጽልየሉ ዝግብኣና፣ ክንምህለለሉ ዝግብኣና፣ ከነማልዘሉ ዝግብኣና ብትኽክል መገዲ መጽሓፍ ቅዱስ ስለ ዝተጻሕፈ ማለት እዩ። ብዙሕ ግዜ ሰይጣን ብፍላይ ኣብዚ ሒዝናዮ ዘለና ኣርእስቲ ድሕሪ ነገስታት ኩሉ ግዜ ይቐውም እዩ። ድሕሪ መራሕቲ ሃገር፣ ድሕሪ ሰበ ስልጣን ብዙሕ ግዜ ሰይጣን ይቐውም እዩ። ንምንታይ? ንሓደ መራሒ ሃገር ምቁጽጻር ማለት ሃገር ሙሉእ ምቁጽጻር ማለት እዩ። ስለዚ ሰይጣን ከዓ ምስ መን ከም ዝዋጋእ እፈልጥ እዩ። ንሓደ መራሒ ሃገር ምግዛእ ማለት ሃገር ሙሉእ ምግዛእ ማለት እዩ። ኣብ መጽሓፍ ቅዱስ ኣብነት ክኾኑና ዝኽእሉ ሓደ ሓደ ነገራት ክበኩም እዩ። ግብሪ ሃዋርያት ምዕራፍ 13 ቁጽሪ 4 ከነንብብ ኢና። ግብሪ ሃዋርያት 13 ካብ ቁጽሪ 4 ጀሚርና ከነንብቦ ኢና። ግብሪ ሃዋርያት 13 ቁጽሪ 4፣ ንሳቶም ከምዚ ኢሎም ብመንፈስ ቅዱስ ተልኢኾም ናብ ሰሰለወቄ ወረዱ። ካብኡ ኸዓ ብመርከብ ናብ ቆጵራስ ከዱ። ኣብ ሰሊማስ ምስ በጽሑ ኸዓ ኣብ ኣባይቲ ጸሎት ኣይሁድ ቃል ኣምላኽ ነገሩ። ንዮሃንስ ከኣ ከገልግሎም ወሲዶሞ ነበሩ። ነታ ደሴት ብዘላ ክሳዕ ጴፎስ ምስ ዘርዋ ኸዓ ሓደ ጠንቋሊ መን? መን ይብል ኣሎ? ሓደ ጠንቋሊ ነቢ ሓሶት ባርያሱስ ዝስሙ ኣይሁዳዊ ሰብኣይ ረኸቡ። ንሱ ምስቲ ምስሌኔ ሴርጎስ ጳውሎስ ኣስተውዓሊ ሰብኣይ ይነብር ነበረ። ንሱ እውን ቃል ኣምላክ ክሰምዕ ደልዩ ንሳወልን ንባርነባስን ናብኡ ጸውዖም። ግናኸ ኤልማስ ጠንቋሊ ስሙ ከምኡ ይትርጎም እዩ እሞ ነቲ ምስሌኔ ካብ ምእማን ክመልሶ ደልዩ፣ ተቃወሞም ይብል። ኣብዚ ቦታ እዚ ጳውሎስን ባርናባስን ብመንፈስ ቅዱስ ካብታ ናይ ኣንጾኪያ ቤተ ክርስቲያን ተላኢኾም ንመጀመርታ ግዜ ብመንፈስ ቅዱስ ተላኢኾም ንኣገልግሎት ወንጌል ምስ ወፁ ኣብ ኣባይቲ ጸሎት፣ ኣብቲ ናይ ኣይሁድ ቤት ጸሎት ቃል እግዚኣብሔር እናነገሩ እናሰበኹ ካብ ከተማ ናብ ከተማ ክኸዱ ከለዉ ናብዛ ደሴት እዚኣ መጺኦም። ኣብዛ ደሴት እዚኣ ምስ መጹ ቃል ኣምላኽ እናነገሩ ይዘሩ ነይሮም ይብለና። ነታ ደሴት ዘመሓድር ዝነበረ ምስሌኔ ናይታ ከተማ ሜር ማለት እዩ፣ መራሒ፣ ከንቲባ፣ ምስሌኔ፣ ኣመሓዳሪ ናይታ ደሴት መጽሓፍ ቅዱስ ክገልጾ ከሎ ኣብዚ ቦታ እዚ እንታይ ኢሉ? ኣስተውዓሊ ሰብኣይ ነይሩ ይብል። ከመይ ዓይነት ሰብኣይ ነይሩ ይብሎ? ኣስተውዓሊ ሰብኣይ ነይሩ ይብለና። ስለዚ ኣስተውዓሊ ሰብኣይ ኢሉ ክገልጾ ከሎ ቀሊል ኣይኮነን ማለት እዩ። ከተማ ከመሓድር ይኽእል እዩ ማለት እዩ። ሃገር ከመሓድር ይኽእል እዩ ማለት እዩ። ኣስተውዓሊ ሰብኣይ ነይሩ ኢሉ ቃል ኣምላኽ ገሊጽዎ ኣሎ። ኣስተውዓሊ ሰብኣይ ስለ ዝነበረ ድማ ካብቲ ተግባራቱ ሓደ ነገር ተርኢና ኸዓ ጳውሎስን ባርናባስን ኣብታ ደሴት መጺኦም ወንጌል ክሰብኩ ከለዉ ሲ ቃል ኣምላክ ክሰምዕ ደልዩስ ጸዊዕዎም ይብል። ኣይገርመኩምን? እንታይ ክሰምዕ ደልዩ? እንታይ ክሰምዕ ደልዩ? ኣመሓዳሪ ሃገር እዩ እኮ። ኣመሓዳሪ ደሴት እዩ። ኣመሓዳሪ ከተማ እዩ። ቃል ኣምላክ ክሰምዕ ደልዩ ጸውዖም ይብል። ንሳቶም ድማ ናብኡ መጺኦም። ግን ሓደ ዝኾነ ነገር ኣብቲ ቦታ እቲ ንርኢ። ሓደ ዝኾነ ነገር ከም ዝነበረ ኣብቲ ቦታ እቲ ንርኢ። እዚ ሰብኣይ እዚ ኣስተውዓሊ ሰብኣይ እዩ። ካብቲ ኩነታቱ ክንርኢ ከለና ድማ ንኣምላኽ ዝደሊ ዝነበረ እውን ይመስል። ንምንታይ? ሰባት ቃል ኣምላኽ ይሰብኩ ከም ዘለዉ ምስ ሰምዑ ኣብቲ ዘለዎ ከተማስ ባዕሉ ጸዊዕዎም ቃል ኣምላኽ ክሰምዕ። ሓደ ሽግር ግን ነይርዎ። ምስኡ ዝቕመጥ ጠንቋሊ ነይሩ። ምስኡ ዝቕመጥ ጠንቋሊ ነይሩ። ምስ መን ዝቕመጥ? ምስዚ ምስሌኔ፣ ምስዚ ኣመሓዳሪ እቲ ደሴት ሲ ምስኡ ዝቕመጥ። ሕጂ ራእዩ እታ ዘርታ ቃል ኣጸቢቕና ነስተውዕለላ። ዳ ጠንቋሊ ይኸይድ ነይሩ ኣይኮነን ዝብል ዘሎ፣ ወይ ጠንቋሊ ይመጾ ነይሩ ኣይኮነን ዝብል ዘሎ፣ ምስኡ ዝቕመጥ ጠንቋሊ ነይሩ ብለና ኣሎ። ምስኡ ዝቕመጥ፣ ብኻልእ ኣዘራርባ ናይዚ ምስሌነ እዚ፣ ናይዚ መራሒ ደሴት እዚ ሰብኣይ ምንቅስቃስ ብምልኡ ብኣጋንንቲ ተቋጻጸረ እዩ። ምኽሪ ክቕበል ተኾይኑ፣ ጥበብ ክቕበል ተኾይኑ፣ መሪሕነት ክቕበል ተኾይኑ ካብ ጠንቆልቲ እዩ። ኩሉ ግዜ ኣጋንንቲ ክሰርሑ ከለዉ፣ ማለት ዲያብሎስ ውስን እዩ። ብዓቕሚ፣ ብብቕዓት፣ ብክእለት፣ ብግዜ እንታይ እዩ ተልና ውስን እዩ ዲያብሎስ። ኣብ ሓደ እዋንሲ ኣብ ኩሉ ቦታ ክርከብ ኣይክእልን እዩ። እ? ኣብ ሓደ እዋንሲ ኣብ ሎስ ኣንጀሎስን ኣብ ኒውዮርክን ክኸውን ኣይክእልን እዩ። ኣይክእልን እዩ። ውስን እዩ። ዓቕሙስ ውስን እዩ። ሓደ ሓደ ግዜ በቃ ኣብቲ ኣእምሮና ንዲያብሎስ ክንስእሎ ከለና ኤግዛጀሬት ስለ ንገብር ልክዕ ዳርጋ ዓርኪ ኣምላክ ክንገብሮ ቁሩብ ይተርፈና ገሌና። ከምዚ በቃ ምስ ኣምላኽሲ እናተኸራኸሩ ዝነብሩ ዓይነት። ውስን እዩ። ከመይ ገይሩ እዩ ደኣ ዝሰርሕ እንድሕር ኢልና፣ ብናይ ውክልና ስልጣን ገይሩ እዩ ዝሰርሕ። ስለዚ ኣብ ኤፌሶን ክገልጾም ከሎ ሕልቅነት፣ ስልጣናት፣ ናይ ጸልማት ገዛእቲ ዓለም፣ መናፍስቲ እከይ ኢሉ ብስልጣን ደረጃ እዩ እንታይ ገይርዎም ኣቐሚጥዎም። ካልእ ኣዘራርባ፣ እዚ ናይ ፌደራል ኣመሓደራ ናይ ኣሜሪካ እንድሕር ርኢናዮ 50 ስቴት ኣለዋ። ሓደ ፕሬዚደንት ኣሎ። እቲ ፕሬዚደንት ኣብ ኩሉ ስቴት ክርከብ ኣየድልዮን እዩ። ንምንታይ? ኣብ ኩለን ስቴት ነፍሲ ወከፈን እንታይ ኣለወን? ጋቨርነር ኣለወን። በቶም ጋቨርነራት ገይሩ እዩ ዝሰርሕ፣ ትእዛዝ ዘተሓላልፍ፣ ስርሑ ዝሰርሕ። ሰይጣን ድማ ኣብ ነፍሲ ወከፍ ሃገር፣ ኣብ ነፍሲ ወከፍ ከተማ ናቱ ወከልቲ ኣለዉ። ብሃገር ደረጃ ከተማታትን ሃገራትን ዝገዝኡ ማለት እዩ። ኣብዚ ጽሑፍ እዚ የርእየና ከም ዘሎ፣ እዚ ጠንቋል እዚ ድማ ምስቲ ምስሌነ ናይታ ደሴት እዩ ዝቕመጥ ነይሩ ክብለና ከሎ፣ ነታ ደሴት ብምሉኣ ብናይ መናፍስቲ ተጽዕኖ ዘመሓድር ዝነበረ ኣጋንንታዊ ኣካል ዝወከለ እዩ ማለት እዩ። ደረጅኡን ስልጣኑን እዩ ዘርእየና ዘሎ ማለት እዩ። ስለ ነገስታት፣ ስለ መኳንንቲ ቅድሚ ኩሉ ክጽለ ደሊ ኣለኹ ክብል ከሎ ጳውሎስ ሕጂ ነዚ ስለ ዝፈለጠ እዩ። መጽሓፍ ቅዱስ ክዛረበና ከሎ ልቢ ነገስታት ኣብ ኢድ እግዚኣብሔር ከም ወሓይዝ እዩ፣ ንሱ ድማ ናብ ዝደለዮ ይኣልዮ ይብል። ናብ ዝደለዮ ይኣልዮ። ክንጽሊ ከለና፣ ከነማልድ ከለና፣ ክንምህለል ከለና ስሊኦም ልቢ ነገስታት ኣብ ኢድ እግዚኣብሔር ከም ወሓይዝ እዩ፣ ንሱ ድማ ናብ ዝደለዮ ይኣልዮ ስለ ዝብል ናይ እግዚኣብሔር ቃል ንሰናይ ነገር እንታይ ይገብሮ ማለት እዩ? ይኣልዮ። ናትና ዘይምጽላይ፣ ናትና ዘይምትጋህ፣ ንሕና ኣብ ቅድሚኦም ዘይምምላድ፣ ንሕና መንፈሳዊ ውግእ እንድሕር ዘይተዋጊእና ድማ መናፍስቲ ይቆጻጸርዎም እሞ ኣጌንስትና ደው ከም ዝብሉ ገብርዎም። ንዚ እዩ እምዕድ ኣለኹ ቅድሚ ኩሉ ጸሎት ክግበር ስሊኦም። ከተማ ዓሪፍካ ኮፍ ክትብላ ተኾንካ ሲ ስሊኦም ክትጽሊ ኣለካ። ተዘይኮይኖም ኮፍ ኣየብሉኻን እዮም። ጠቕሊልካ ከም ትኸይድ ክገብሩኻ እዮም። ንምንታይ? ሰይጣን ህውከተና እዩ። ስርሑ ከዓ ኣይገደፈን ኢለኩም። ስርሑ ከዓ ምህዋኽ እዩ። ምህዋኽ እዩ ስርሑ። ስለዚ ኣቐዲምካ ኢኻ ብጸሎት እንታይ ትገብሮ እንድሕር ኢልና ትዋግኦ። ሽም እግዚኣብሔር ዝተባረኸ እዩ። ኣብ ጸሎት ዘለና ምርዳእ ብጣዕሚ ክዓቢ ይግብኦ እዩ። ኣብ ጸሎት ዘለና ልቢ ብጣዕሚ ክሰፍሕ ይግብኦ እዩ። ብዙሕ ግዜ ተዛረብቲ ኢና፣ ግና ዝጽልይ ግን ሒደት እዩ። ስለዚ ህይወትና ብዙሕ ለውጢ ኣይንርእን። ንምንታይ? ኣብ ህይወትና ለውጢ ዘምጽእ ምስ እግዚኣብሔር ሕብረት ምግባር እዩ። ኣሜን። ቅድሚ ኩሉ ስሊኦም ንጸሊ ኢሉ። ስለዚ ስለ ነገስታት፣ ስለ መሳፍንቲ፣ ስለ መኳንንቲ፣ ስለ መራሕቲ ሃገር እንታይ ክንገብር ግብኣና እዩ? ክንጽሊ፣ ክንምህለል እግብኣና እዩ። ናይ ጠንቆልቲ መጠቀምቲ ከይኮኑ፣ ናይ ኣጋንንቲ መሳርሕቲ ከይኮኑ። ሰቦ ሓደ መራሒ ሃገር ብጠንቆልቲ እንድሕር ተገዚኡ፣ ብኣጋንንታዊ ተጽዕኖ እንድሕር ተገዚኡ፣ ዘውፅኦ ኩሉ ኣዋጃት ኣጋንንታዊ እዩ። ዘፍርስ እምበር ዝሃንጽ ኣይኮነን። ዘዕኑ እምበር ዝተክል ኣይኮነን። ዘብርስ፣ ዘዕኑ፣ ዘጥፍእ ነገር ጥራይ እዩ ዝእውጅ። ንምንታይ ተልና ናይ ዲያብሎስ ዕላማ ግሉጽ እዩ። ሰይጣን ክሰርቕ፣ ክሓርድ፣ ከጥፍእ ነዚ እንታይ ዝገብር? ዝመጽእ ኢሉ። በቃ ካልእ ዕላማ የብሉን ሰይጣን። ሰይጣን ከፍርስ ጥራይ እዩ ዝመጽእ። ሃገር ከፍርስ፣ ትውልዲ ከፍርስ፣ ህዝቢ ከፍርስ፣ ቤተሰብ ከፍርስ፣ ኩሉ ከፍርስ ጥራይ እዩ ዝመጽእ። ምፍራስ ኩሉ ካብ ኣጋንንቲ እዩ። እሱ እዩ ናይ ኣጋንንቲ ዕላማ። ስለዚ ቅድሚ ኩሉ ስሊኦም እንታይ ክንገብር ኣለና ኢሉ ናይ እግዚኣብሔር ቃል፣ ክንጽሊ፣ ከነማልድ፣ ክንምህለል እግብኣና ኢሉ። ክንጽሊ ከለና ኣጋንንታዊ ተጽዕኖ ካብ ልዕሊኦም ይስበር ማለት እዩ። ኣጋንንታዊ ሓይሊ ካብ ልዕሊኦም ይፈርስ ማለት እዩ። ሰይጣን ኣብ ከባቢኦምን ኣብ ዙርያኦምን ተጽዕኖ ዘይብሉ ይኸውን። ኣሜን። እንታይ ዘይብሉ? ተጽዕኖ ዘይብሉ ይኸውን። ኩሉ ሻዕ ነገስታት ሕማቕ ዝገብሩ ንምንታይ እዩ ተልና ብድሕሪኦም ኣጋንንታዊ ተፅዕኖ ኣሎ ማለት እዩ። መጽሓፍ ቅዱስ ክዛረበና ከሎ ብዛዕባ ኣክኣብ፣ ኣክኣብ እቲ ዝኸፍአ ናይ እስራኤል ንጉስ እዩ ነይሩ። ኣክኣብ እዚ እቲ ዝኸፍአ ናይ እስራኤል ንጉስ እዩ ነይሩ። መጽሓፍ ቅዱስ ክገልጾ ከሎ እቲ ዝኸፍአ ንጉስ እዩ ነይሩ። ግን ናይ ክፍኣቱ ምስጢር እንታይ እዩ ነይሩ ተልና? ናይ ክፍኣቱ ምስጢር ሲ እንታይ እዩ? ሓደ ሰብ ስቕ ኢሉ ክፉእ ኣይከውን። ገለ ሲ ኣሎ ብድሕሪኡ። ክምርመር ዘለዎ ነገር ኣሎ። ናይዚ ሰብኣይ እዚ ኣክኣብ ናይ ክፍኣቱ ምስጢር እንታይ እዩ ነይሩ ተልና መጽሓፍ ቅዱስ ኮፍ ኣቢልልና። እንታይ ኢልና? ኣክኣብ ሰበይቱ ትድርኾ ነበረት እሞ ሰበይቱ እንታይ ትገብሮ? ትድርኾ ማለት፣ ትድርኾ ማለት ምድራኽ ማለት እንታይ ማለት እዩ? ምድፋእ ማለት እዩ። ምድፋእ ብሓይሊ እንታይ ምግባር? ብድሕሪት ኮንካ ምድፋእ። ሓደ መንፈሳዊ ሓይሊ ብድሕሪኻ ክደፍኣካ ከሎ እዩ ምድራኽ ዝበሃል። መንፈስ እግዚኣብሔር ድማ ንሲምሶም ክድርኾ ጀመረ ይብል። ብድሕሪኡ ገለ መለኮታዊ ሓይሊ ክደፍኦ ጀሚሩ ማለት እዩ። መለኮታዊ ሓይሊ ኣሎ። ንኣክኣብ ትደፍኦ ነበረት እሞ ከም ኣክኣብ ንሰበይቲ ዝተሸጠ ኣይነበረን ይብል። ውርደት እዩ ኮነ። ከም ኣክኣብሲ ንሰበይቲ ዝተሸጠ ኣይነበረን ይብል። ተሸይጡ እዩ። ኦልሬዲ ማለት እንታይ፣ ተሸይጡ ማለት እንታይ ማለት እዩ? ምሻጥ ማለት እንታይ ማለት እዩ? ካብ ሓደ ድኳን ከይድኩም ሓደ ንብረት እንድሕር ገዚእኹሞ፣ ተሻይጥኩሞ፣ ናትኩም ይኸውን እሞ ድላይኩም ትገብርዎ ማለት እዩ። ስለዚ ሰብ እዚ ሓሳቡን ኣእምሮኡን ተሸይጡ እዩ። ብኢዛቤል እዩ ዝድፋእ ነይሩ። ኢዛቤል ድማ ቀታሊት ነቢያት እያ። ስለዚ ተደልያ ነቢያት ተቕትሎ፣ ተዳልያ ሰለማውያን ሰባት ከም በዓል መን እዩ? ኣብ እዝራኤል ኣታኽልቲ ወይኒ ዝነበሮ ናቦት፣ ጎይታ ባርኩም። ናቦት ይዝራኤላዊ ይብለና ናይ እግዚኣብሔር ቃል። ሰላማዊ ሰብኣይ ቀቲልካ ግራቱ ውሰደሉ ኢላቶ። በቃ ቀቲሉ፣ እሱ ድማ ምንም ዘይገበረ ቀቲሉ፣ ግራቱ ወሲዱሉ። እዚ ኩሉ እንታይ መፂኡ ተልና ብድሕሪ ኣክኣብ ኣጋንንታዊ ሓይሊ ነይሩ። ንምንታይ? ኢዛቤል ናይ ኣጋንንቲ ናይ ጥንቆላ መሳርሒ እያ ነይራ። ኣበይ ነይራ? ኣብ ድሕሪ ኣክኣብ። ኩሉ ሻዕ እምበር ብድሕሪ ሰበስልጣን፣ ብድሕሪ መኳንንቲ፣ ብድሕሪ ነገስታትን መኳንንትን ኣጋንንታዊ ሓይሊ ሰፈር ክሕዝ ደሊ እዩ። ሰፈር ክሕዝ ደሊ። ንምንታይ? ከምዚ ዝበልናዮ ንዖም ምሓዝ ማለት ትውልዲ ምሓዝ ማለት እዩ። ንዖም ምሓዝ ማለት ህዝቢ ምሓዝ ማለት እዩ። ንዖም ምሓዝ ማለት ከተማ ምሓዝ ማለት እዩ። ንዖም ምሓዝ ማለት ሃገር ሙሉእ ምሓዝ ማለት እዩ። ስለዚ ተቐዳዲምና እዚ ሰፈር እዚ በጋንንቲ ዘይኮነስ ብናይ እግዚኣብሔር መንፈስ ክቕፀር ክኽእል ኣሎ። ኣሜን። ሃዲእና በዘይ ህውከት ምእንቲ ክንነብር። ሓደ ምሳሌ ክበኩም ኣብ ትንቢት ዳንኤል 10ይ ምዕራፍ ቁፅሪ 12። ትንቢት ዳንኤል ምዕራፍ 10 ቁፅሪ 12 ክሳብ 14 ከምዚ ይብል። ቁፅሪ 12 ጀሚርና ትንቢት ዳንኤል ምዕራፍ 10 ክነንብቦ ኢና። በለኒ ድማ፣ ዳንኤለይ፣ ካብታ ልብኻ ናብ ምስትውዓል ዘቕናዕኻላ፣ ርእስኻ እውን ኣብ ቅድሚ ኣምላኽ ዘትሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዐን እየን እሞ ኣይትሸበር። ምእንቲ እዘን ቃላት ከኣ መጽኤ እነኹ። እቲ መስፍን መንግስቲ ፋሪስ ግና 21 መዓልቲ ተቓወመኒ። እንሆ ኸኣ ሚካኤል ካብቶም ኣውራታት መሳፍንትስ ሓደ ንምሕጋዘይ መጸ። ኣነ እውን ኣብኡ ምስቶም ነገስታት ፋሪስ ተረፍኩ። እዚ ራእይ ንዳሕራይ ዘመን ዝኸውን እዩ እሞ፣ ኣነ ንህዝብኻ ኣብ መወዳእታ ዘመን ዝበጽሖም ከፍልጠካ መጽኤ እነኹ ኢልዎ። ዳንኤል ኣብ ቅድሚ እግዚኣብሔር ኮይኑ ብጾም ብጸሎት ገጽ እግዚኣብሔር ክደሊ ክጽሊ ከሎ፣ በታ ቀዳመይቲ መዓልቱ ወይ በታ ቀዳመይቲ መዓልቲ ገጽ እግዚኣብሔር ዝደለየላን ዝጸለየላን መዓልቲ ድምፁ ኣብ ሰማይ ከም ተሰምዐ ናይ እግዚኣብሔር ቃል ኣብዚ ቦታ እዚ ነግረና ኣሎ። ናብ ዳንኤል መልሲ ጸሎቱ ዝመጸ ግን ድሕሪ 21 መዓልቲ እዩ። ዋይ፣ ብቐዳመይቲ መዓልቲ ጸልዩ ጸሎቱ ኣብ ሰማይ ከም ተሰምዐ ነጊርናስ፣ መልሲ ጸሎቱ ናብኡ ክምለስ ከሎ ግን 21 መዓልቲ ወሲዱ። እቲ መልኣኽ እግዚኣብሔር ናብ ዳንኤል መልሲ ጸሎት ሒዙ ክመጽእ ከሎ፣ ባዕሉ እቲ መልኣኽ እንታይ ከም ዘጋጠሞ መገዲ ነጊርዎ። እቲ መልኣኽ ገብርኤል ሲ እንታይ ከም ዘጋጠሞ፣ መልሲ ናይ ዳንኤል ሒዙ ክመጽእ ከሎ ኣብ መገዲ እንታይ ከም ዘጋጠሞ ነጊርዎ። ከምዚ ኢልዎ፣ ናባኻ ክመጽእ ከለኹ ኢልዎ፣ እቲ መስፍን ፋሪስ ንፋሪስ ዘመሓድር ንጉስ እምበርከ ዳንኤል ኣብ ግዝኣት ፋሪስ እዩ ነይሩ። ኣብ ግዝኣት ፋሪስ እዩ ነይሩ። እዚ ፋሪስ ዓዲ እዩ። እዚ ናይ ሕጂ ኢራን ከባቢ ማለት እዩ። ስለዚ ኣብ ግዝኣት ፋሪስ ከለኹ እቲ መስፍን ፋሪስ 21 መዓልቲ ተዋጊእኒ ኢሉ። ኣይትኣቱን ኢኻ ኢልዎ። ኣይትኣቱን ኢኻ ናብዛ ከተማ ኢልዎ። ራእዩ መንፈሳዊ ውግእ ኣሎ። መልሲ ጸሎት ናይ ዳንኤል ሒዙ ካብ ሰማይ ዝተላእኸ መልኣኽ። እዚ መስፍን ፋሪስ መን እዩ እንተኢልና፣ ኣብታ መንግስቲ ፋሪስ እትበሃል ብኣካል ዝገዝእ ንጉስ ነይሩ እዩ። ብኣካል ዝገዝእ ንጉስ ሰብ። እቲ መልኣኽ ግን መስፍን ፋሪስ 21 መዓልቲ ተዋጊእኒ ዝብሎ ዘሎ ነቲ ብኣካል ዝገዝእ ዘሎ ንጉስ ኣይኮነን። ብድሕሪ እቲ ብኣካል ኮይኑ ዝገዝእ ዘሎ ኣብቲ ዓዲ ብድሕሪኡ ዝገዝእ ብሽሙ ዝጽዋዕ መንፈስ ኣሎ። ብናቱ ሽም ዝጽዋዕ መንፈስ ኣብቲ ዓዲ ነይሩ። ስለዚ እቲ መልኣኽ እንታይ ኢልዎ? መስፍን ፋሪስ ኢሉ ጽውዕ ኣሎ። ነቲ መንፈስ እዩ፣ ነቲ መንፈስ እዩ ዝዛረብ ዘሎ እቲ መልኣኽ። ብዛዕባ እቲ ኣብቲ ዓዲ ዝገዝእ ዘሎ ሰብ ኣይኮነን። ልክዕ ናቱ ሽም ወሲዱ ብናቱ ሽም ነቲ ዓዲ ዘመሓድር ኣጋንንታዊ ሓይሊ ነይሩ። ስለዚ እቲ መልኣክ ካብ ሰማይ መልሲ ጸሎት ሒዙ ክመጽእ ከሎ፣ "እዚ ግዝኣትና እዩ፣ ኣብዚ ክትኣቱ ይትኽእልን ኢኻ" ኢልዎ። ርኢኹም? እዚ እንታይ እዩ? ግዝኣትና እዩ፣ ኣብዚ ክትኣቱ መሰል የብልካን ኢልዎ። 21 መዓልቲ ሰለስተ ሰሙን ተዋጊእዎ፣ "ኣይትኣቱን ኢኻ" ኢልዎ። ዝገርም እዩ። ኣብ መወዳእታ ነቲ መልኣኽ ዝሕግዝዎ ካብ ሰማይ ካልኦት መላእኽቲ መጺኦም። ኣሜን። ከነንብቦ ከለና እቲ ጽሑፍ ቁጽሪ 20፣ ቁጽሪ 21 ከምዚ ይብለና። ብዛ 10ይ ምዕራፍ ቁጽሪ 20፣ 21፣ ንሱ ድማ በለ፣ "ኣነ ስለምንታይ ኢለ ናባኻ ከም ዝመጻኹ ዶ ፈሊጥካ ኣለኻ? ሕጂ ኸኣ ምስ መስፍን ፋሪስ ክዋጋእ ክምለስ እየ። ኣነ ክወጽእ ከለኹስ እንሆ እቲ መስፍን ዮንያን ክመጽእ እዩ። ካልእ ኸኣ ሕጂ ኸኣ መስፍን ዮንያን ዝበሃል ከኣ ኣሎ። ግናኸ እቲ ኣብ መጽሓፍ ሓቂ እተጻሕፈ እነግረካ ኣለኹ። ነዚኣቶም ንምቅዋም በጀካ ሚካኤል እቲ መስፍንኩም ሓደ እኳ ዝሕግዘኒ የልቦን ኢልዎ። መንፈሳዊ ውግእ ከም ዘሎ ኣጸቢቕና ከም ኣመንቲ ኣዳዕዲዕና እንድሕር ዘይፈሊጥና ኣብ ምድሪ ዕዉት ህይወት ክንነብር ኣይንኽእልን ኢና። ኩሉ ዘጋጥመና ነገር ምኽንያት እናሃብናዮ፣ ምስምስ እናሃብናዮ፣ ሽም እናሃብናዮ ኣብ ክንወጾ ዘይንኽእል ህይወት ኢና ክንኣቱ። መንፈሳዊ ውግእ ከም ዘሎ ዝተረድአ ኣማኒ ግን መንፈሳዊ ውግእ ተዋጊኡ ይስዕር። ዳንኤል መንፈሳዊ ውግእ ከም ዘሎ ዝፈልጥ ሰብ እዩ ነይሩ። ስለዚ ናይ ጸሎት ሰብ ነይሩ ካብ መጀመርትኡ ዳንኤል ተሪኢኹም። ንምንታይ? መንፈሳዊ ዓለም ከም ዝግባእ ዝተረድአ ሰብ እዩ። እቲ መልኣኽ እግዚኣብሔር እንታይ ኢልዎ? ክመጽእ ከለኹ ኢልዎ፣ መስፍን ፋሪስ 21 መዓልቲ ተዋጊእኒ ኢልዎ። ሕጂ ካባኻ ክወጽእ ከለኹ ኸዓ ኢልዎ፣ መስፍን ዮንያን ዝበሃል ክመጽእ ኢልዎ። ኣጋንንቲ ኩሉ ሻዕ ተሓጋጊዞም እዮም ዝሰርሑ። ኣጋንንቲ ብሕብረት እዮም ደዓዩ፣ ብሕብረት እዮም ዝንቀሳቐሱ። ከምዚ ግን ኢልዎ፣ ንዓይ ንምሕጋዘይ ድማ ካብ ሰማይ ሚካኤል ክመጽእ ኢልዎ። የሱስ ክርስቶስ ጎይታ እዩ። ሚካኤል ናይ ደቂ እስራኤል መልኣኽ ከም ዝኾነ እዩ ኣብ መጽሓፍ ቅዱስ ተጻሒፉ ዘሎ። እዚ ክምለኽ ዝኽእል ነይሩ እንተትኸውንሲ ደቂ እስራኤል እዮም ከምልኽዎ ዝግብኦም ነይሩ። ሚካኤልሲ ናይ ደቂ እስራኤል ሓላዊ እዩ። ንደቂ እስራኤል ዝተዋህበ መልኣኽ እዩ። እቲ መስፍንኩም ይብል ኣሎ፣ ብዛዕባ ሚካኤል ዝዛረብ ዘሎ። ንሱ መጺኡ ነቲ ዕርዲ ሰይርዎ ኢልዎ። የሱስ ክርስቶስ ጎይታ እዩ። ንምንታይ? ሚካኤል ንደቂ እስራኤል ክሕሉ ዝተዋህበ መልኣኽ ስለ ዝኾነ፣ ንገብርኤል ምስ ከልከሎ ሚካኤል መጺኡ ነቲ ዕርዲ ሰይርዎ። የሱስ ክርስቶስ ጎይታ እዩ። እቲ መልኣኽ ድማ ናብ ዳንኤል በጺሑ መልእኽቱ ከብጽሕ ክኢሉ ማለት እዩ። ምስቶም ነገስታት ክዋጋእ ከለኹስ ሚካኤል እዩ ንዓይ ንምሕጋዘይ መጺኡ ኢልዎ። ንምንታይ? ሚካኤል ናይ ደቂ እስራኤል መልኣክ ከም ዝኾነ እዩ መጽሓፍ ቅዱስ ተጻሒፉ ዘሎ። ስለዚ መንፈሳዊ ውግእ ኣሎ። ክንጽሊ ከለና ንሕና ኣብ መሬት ሰማይ እዩ ዝንቀሳቐስ፣ መላእኽቲ እዮም ዝንቀሳቐሱ። ሽም እግዚኣብሔር ዝተባረኸ ይኹን። ኣብ ስፍራ ጸላእትና ምሽባር እዩ ዝኸውን፣ ኣብ ሰፈር ጸላእትና ምዕናው እዩ ዝኸውን። ክንጽሊ ከለና፣ ገጽ እግዚኣብሔር ክንደሊ ከለና፣ ምስ እግዚኣብሔር ክንሰማማዕ ከለና ማለት እዩ። እምበኣር ኣብ ሓደ ሃገር፣ ኣብ ሓደ ከተማ ብሽምቶም ነገስታት ዝጽውዑ፣ ብሽምቶም መራሕቲ ሃገር ዝጽውዑ፣ ብሽሞም ኮይኑ ዝዓይ መንፈስ ኣሎ ኩሉ ግዜ። ንዕኡ ክሳብ ዘይኣሰርናዮ እዋን ሰላም ዝበሃል የለን። ሃዋኺ እዩ። ክህውኸኩም እዩ ከኣ ኢሉ ነጊርና ኣሎ ብግልጺ። ምህዋኽ ማለት ድማ ብሰላም ከም ዘይትነብር ማለት እዩ። ስለዚ እዚ ካብ ኮነ፣ እቲ መልሲ እውን ኣብ ኢድና እዩ ዘሎ። ብዙሕ ግዜ ኣምላክ ክምልሰልና ኢና ንጽበ፣ እቲ መልሲ ግን ኣብ ኢድና እዩ ዘሎ። እቲ በትሪ ብኢድካ ኢልዎ ንሙሴ እግዚኣብሔር፣ ምሳኻ እኮ ዘሎ ኢልዎ። ኦልሬዲ ከይተበገስካ ከለኻ ሂበካ ኢልዎ። እዚ እቲ መፍትሒ ምሳና እዩ። ጸለይቲ ሰባት፣ መማለዲ ሰባት፣ ተማህለልቲ ሰባት ክንከውን ከለና ኣብ ቅድሚ እግዚኣብሔር ብዙሕ ነገር እዩ ዝፍታሕ። ብዙሕ ነገር እዩ ዝፍታሕ። ስለ ነገስታትን መኳንንትን ኣብ ቅድሚ እግዚኣብሔር ከነማልድ ይግብኣና እዩ። እሞ ካብኡ ኣዚና ዝረሓቕና ዶ ንመስል ንሕና? እቲ ብኣካል እቲ ታሪኽና ክንሪኦ ከለና ቴልና ኣይረሓቕናን፣ ኣይረሓቕናን። ስለዚ ብጸሎት ክንትስእ ግብኣና እዩ። ነቶም ኣየራትና ዝተቋጻጸሩ መናፍስቲ ከኣ ከነሳድዶም ይግብኣና እዩ። ዳንኤል ስለ ዝተስአ መላእኽቲ ተንቀሳቒሶም። ቤተ ክርስቲያን ክትስእ ከላ እዩ ሰራዊት ኣምላኽ ዝንቀሳቐስ። ንሕና ከይተንቀሳቐስና ግን ክንቀሳቐሱ ይክእሉን እዮም። ንሕና ኢና ብጸሎት ንዕድሞም። ንሕና ኢና ብጸሎት ኣብ ቅድሚ እግዚኣብሔር ደው ክንብል ከለና እግዚኣብሔር ንመልሲ ጸሎትና ዝምልስ። ኢየሱስ ጎይታ እዩ። እግዚኣብሔር ናይ ጸሎት መጓሓፊ የብሉን። ዋላ ንሕና ጸሊና ዝረሳዕናዮ ነገር እግዚኣብሔር ግን ጽሒፍዎ ኣሎ፣ መዝጊብዎ ኣሎ። ናይ ጸሎት ክሳራ የለን። ኣብ ጸሎት ረብሓ እዩ ዘሎ። ኣብ ጸሎት ክሳራ የለን። ጸሎት ግዜ መሕለፊ ይኮነን፣ ግዜ መጥፍኢ ይኮነን። እቶም ዝበርትዑ ሰባት እዮም ዝጽልዩ። እቶም መንፈሳዊ ክብደት ዘለዎም ሰባት እዮም ዝጽልዩ። ስቕ ኢልካ ኣይትጽልን ኢኻ፣ ስቕ ኢልካ ኣይትንብርከኽን ኢኻ። ንምንታይ? ክትጽሊ ክትምርከኽ እንድሕር ኮንካ ብዙሕ ኣብ ከባቢኻ ዘሎ መንፈሳዊ ተጽዕኖ ሴርካ ክትሓልፍ ክትክእል ኣለካ። ተተንበርኪካ ግን ኣእዛን ሰማይ ኩሉ ናባኻ እዩ ዘብል። ክሳዕ ንንብርከኽ ጥራይ እዩ። ክሳዕ ናብ ስፍራ ጸሎት ትመጽእ ጥራይ እዩ። እቲ ውግእ፣ እቲ ፕሬሸር፣ እቲ ተጽዕኖ እንታይ እዩ እንድሕር ኢልና፣ ኮፍ ኢልኩም ቴሌቪዥን ክትርእዩ ከተምስዩሲ ሰይጣን ኣይዋግኣካን እዩ። ኮፍ ኢልካ ኣብ ኮምፒውተር ክትቅጥቅጥ ከተምስሲ ምንም መናፍስቲ ኣይዋግኡኹምን እዮም። ኮፍ ኢልካ ሻሂ እናሰተኻ ሽዑ ኸ ድሕሪኡ ኸ ገለ እናልካ ክትዕልልሲ ምሳኻ ኮይኖም ክዕልሉ ይኽእሉ እዮም። ሰይጣንስ ወላ ሓደ ነገር ካልእ ነገር ክንገብርሲ ኣይዋግኣናን እዩ። እስከ ሎሚ ክጽሊ ኢልኩም መድቡ። ደው ኢሉልኩም ዘይፈልጥ ሰብ ድውለልኩም። መጺእኩም ዘይፈልጥ ሰብ መጸኩም። ጸዊዖምኹም ዘይፈልጡ ስራሕ ጽውዑኹም። እዚ ኩሉ እንታይ ተልካ? መንፈሳዊ ውግእ እዩ። ሰይጣን ከይብለጸልና ወዲቱ ኣይንስሕቶን ኢና። ካልኣይ፣ ስለ ኩሉ ሰብ ዘይደሓኑ ሰባት ክድሕኑ። ኣብዚ ዘንበብናዮ ክፍሊ ጽሑፍ ቀዳማይ ጢሞቴዎስ ካልኣይ ምዕራፍ ካብ 1 ክሳብ 8 ዘንበብናዮ፣ ነዚ ጽሑፍ፣ ነዚ ነገር እዚ ኣብኡ ተዛሪብሉ ኣሎ። ኩሉ ሰብ ክድሕን። እዚ ኣብ ቅድሚ እቲ ኩሉ ሰብ ክድሕን ናብ ፍልጠት ሓቂ እውን ክመጽእ ዝፈቱ እግዚኣብሔር መድሓኒና ጽቡቕን ቅቡልን እዩ። ኩሉ ሰብ እንታይ ክኸውን? ክድሕን። ስለዚ ምምላድ ዝግበር ድማ ምህለላ ዝግበር ብኣመንቲ ዝካየድ ነገር እዩ። ብቅዱሳን ዝካየድ ነገር እዩ። በቶም ንኣምላኽ ዝፈልጡ ሰባት ዝካየድ ነገር እዩ። ብቤተ ክርስቲያን ናይ ክርስቶስ ዝካየድ ነገር እዩ። እንታይ ናይ ቤተ ክርስቲያን ዝዓበየ ሓላፍነት ተልና ኣብ ቅድሚ እግዚኣብሔር ስለ ትውልዲ ምምላድ እዩ፣ ምጽላይ፣ ስለቶም ዘይደሓኑ ሰባት፣ ስለቶም ምድሓን ክረኽቡ ዝግብኦም፣ ኣብ መግዛእቲ ዲያብሎስ ብፍርሃት ሞት ዘመኖም ኩሉ ተኣሲሮም ንሲኦል ተቐሪቦም ዘለዉ ሰባት ማእሰርትታቶም ክምንጠስ፣ ሰይጣን ኣብ ኣእምሮኦም ዘቐመጦ ዘበለ ምስ ፍልጠት ኣምላኽ ዝጻላእ ዘበለ ልዕል ዝበለ ሓሳባት እናፍረስና ይብል። ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና ይብል። እዚ መጀመርታ ስለቶም ዘይደሓኑ ሰባት ክንምህለል ከነማልድ ይግብኣና እዩ። ክንምስክረሎም ዝግብኣና ቤተሰብና፣ ክንምስክረሎም ዝግብኣና የዕሩኽትና፣ ክንምስክረሎም ዝግብኣና ኣዝማድና፣ ክንምስክረሎም ዝግብኣና መሳርሕትና፣ ክንምስክረሎም ዝግብኣና ጎረባብትና፣ ክንምስክረሎም ዝግብኣና ሰባት እንተለዉ መጀመርያ ስሊኦም ንጸሊ። ኣብ ቅድሚ እግዚኣብሔር ስሊኦም ንጸሊ። ኣብ ጸሎትኩም ኣምጽዎም፣ ጸልዩሎም፣ ኣብ ቅድሚ እግዚኣብሔር ተማህለልሎም፣ ኣብ ቅድሚ እግዚኣብሔር ኣማልድሎም እሞ፣ እግዚኣብሔር ሽዑ ኣብ ኣእምሮኦም ምስ ፍልጠት እግዚኣብሔር ዝጻላእ ዘበለ ሓሳብ፣ ሰይጣን ዘቐመጦ፣ ዓለም ዘቐመጠቶ፣ ምድሪ ዘቐመጦ ኩሉ ክነቃቀሎ ክጅምር እዩ ማለት። ኢየሱስ ጎይታ እዩ። ሽዑ ከይድካ ክትዛረብ ከለኻ ዝተኸፍተ ልቢ፣ ዝተዳለወ ልቢ ይጸንሕ ማለት እዩ። ኩሉ ሰብ ክድሕን ዝፈቱ። ፍታው ኣምላኽ ሲ ሓደ ሰብ እኳ ናብ ሲኦል ክኸይድ ፍታው ኣይኮነን። ኩሉ ሰብ ክድሕን። ሕጂ እውን ኣብ መስቀል ንሓደ ሰብ ዝኸውን ስፍራ ኣሎ። ኣሜን። ሕጂ እውን ኣብ መስቀል ክርስቶስ እወ ስፍራ ኣሎ፣ ቦታ ኣሎ። ገና መስቀል ኣይተዓጽወን። ሃሌሉያ። ንሓጥእ ዘጽድቕ፣ ንዝተኾነነ ዝፈትሕ ቦታ ኣሎ። የሱስ ኣብ መስቀል ተሰቒሉ ከሎስ ኣብታ መጨረሽታ ሰዓት ብየማኑ ዝተሰቕለ ዓመፀኛ ሰራቒ፣ ገበን ፈጺሙ፣ ወንጀል ፈጺሙ፣ ዘመኑ ኩሉ ብወንጀል ዘሕለፎ ሰብኣይ ነይሩ ኣይኮነን? መንግስትኻ ብስትመጽእ ዘክረኒ ኢልዎስ ቦታ ኣሎ ሕጂ መስቀል ኢልዎ። ሕጂ ምሳይ ኣብ ገነት ክትከውን ኢኻ። ኣበይ ነይርካ ኢልዎ? ከም ዘይትወርድ ፈሊጥካ ሕጂ ኣብ መወዳእታ ሰኬንድ ትጽሊ ኣለኻ ኢልዎ። ኖ፣ ቦታ ኣሎ ሕጂ እውን ኢልዎ። ቦታ ኣሎ። ስለዚ ስለቶም ዘይደሓኑ ከነማልድ ግባኣና እዩ። ሳልሳይ ነጥቢ፣ ስለ ምድርናን ህዝብናን ትውልድናን ኣብ ቅድሚ እግዚኣብሔር ክንጽሊ ከነማልድ ይግብኣና። ስለ ምድርና፣ ህዝብና፣ ትውልድና። ኣብ ትንቢት ሕዝቅኤል ምዕራፍ 22 ቁጽሪ 30፣ 31 ከነንብቦ ከለና፣ ትንቢት ሕዝቅኤል ምዕራፍ 22 ካብ ቁጽሪ 30 ከነንብቦ ኢና። ከምዚ ይብል፣ ኣነ ከየጥፍኣስ ነቲ ቅጽሪ ዘጣጥሕ፣ ምእንቲ እታ ሃገር እውን ኣብ ቅድመይ ኣብቲ ምንቃዕ ዝቐውም፣ ኣብ ማእከሎም ሓደ ሰብኣይ ደለኹ፣ ግናኸ ሓደ እኳ ኣይረኸብኩን። ስለዚ ኸኣ ኹራይ ኣብ ልዕሊኦም ኣፍሰስኩ፣ ብሓዊ ነድረይ ኣጥፋእኽዎም፣ መገዶም ኣብ ልዕሊ ርእሶም መለስኩሎም ይብል እግዚኣብሔር ኣምላኽ። ሓደ ወለዶ፣ ሓደ ህዝቢ፣ ሓደ ትውልዲ፣ ሓደ ምድሪ ኣንጻር ሓሳብ እግዚኣብሔር ክስለፍ ከሎ፣ ኣንጻር ዕላማ ኣምላኽ ደው ክብል ከሎ፣ ኣብ ዓመፅ ምስ እግዚኣብሔር ምጉናፅ፣ ምስ እግዚኣብሔር ምትህልላኽ ክኣቱ ከሎ ናይ እግዚኣብሔር ፍርዲ ይመጽእ እዩ። ናይ እግዚኣብሔር ቁጥዓ ይመጽእ እዩ። ምምላድ ግን ፍርዲ እግዚኣብሔር ደው ከም ዝብል ይገብሮ ማለት እዩ። ህዝብታት ዕድል ከም ዝረኽቡ ንንስሓ ይገብሮም። ህዝብታት ናብ ኣምላኽ ዝምለስሉ ዘመን ምሕረት ይኸፍተሎም ማለት እዩ። ስለዚ ስለ ወለደናን ምድርናን ህዝብናን ኣብ ቅድሚ እግዚኣብሔር ኮይና ክንጽሊ፣ ከነተዓርቆ ምስ ኣምላኽ። ነቲ ንኣምላኽ ዘይፈልጥ፣ ንኣምላኽ ዘይስዕብ፣ ንኣምላኽ ዘየገልግል፣ ደድሕሪ ኣምላኽ ዘይከይድ ወለዶ፣ ደድሕሪ ፍቓድ ርእሱ፣ ደድሕሪ ጣዖታት፣ ደድሕሪ ኣምልኾ ኣጋንንቲ፣ ደድሕሪ ኣምልኾ በዓላት ዝኸይድ ወለዶ ምስ እግዚኣብሔር ክዕረቕ፣ ናይ ሓቂ ኣምላክ ክፈልጥ፣ እግዚኣብሔር ዘመን ንስሓ ክኸፍተሉ፣ እግዚኣብሔር ዘመን ምሕረት ክኸፍተሉ ክንጽልየሉ፣ ከነማልደሉ ይግባእ እዩ። ኣብ ብዙሕ ሃገራት ዝተላዕለ መንፈሳዊ ተሓድሶ ስለ ትውልዶም ህዝቦምን ብዝጽልዩ ሰባት እዩ እቲ ሓዊ ተተኲሱ። ስለ እቲ ምድሪ ዘማልዱ፣ ዝጽልዩ፣ ገጸ እግዚኣብሔር ብዝደልዩ ሰባት እዩ። መንፈሳዊ እሳት ናብ ወለዶ መጺኡ። ሰባት በሽሓት ብሚልዮናት ዝኣኽሉ ገጽ እግዚኣብሔር ንኽደልዩ፣ ከተማ ናብ ኣምላክ ክምለስ፣ ሃገር ናብ ኣምላክ ክምለስ፣ ትውልዲ ናብ ኣምላክ ክምለስ ዝተገብረ ብዘማልዱ ሰባት፣ ስቕ ኢልካ ኣይኮነን። ብትምኒት ሪቫይቫል ኣይመጽእን። ዝተቐብኡ ሰባት ኢዶም ስለ ዘንበሩልካሲ ሪቫይቫል ኣይመጽእን። ሪቫይቫል ብብርኪ ቅዱሳን እዩ ዝመጽእ። ኣብ ሕቡእ ሰፈር ብዝጽልዩ፣ ኣብ ዘይረአ ሰባት፣ ኣብ ዘይረአ ቦታ ኮይኖም ዝነብዑ፣ ዘማልዱ፣ ዝጽልዩ ሰባት እዩ ተሓድሶ ዝመጽእ። ኣብዚ ሳውዝ ካሊፎርኒያ ቅድሚ 100 ዓመት ዓብዪ መንፈሳዊ ተሓድሶ ናይ ፔንተኮስታል ኣብ ሎስ ኣንጀሎስን ከባቢኡን ዝተለዓለ፣ ኣብዚ ምድሪ እዚ ኮይኖም ብዘማልዱ ዝነበሩ ሰባት እዩ። ፍራንክሊን ፐርተሊመስ ዝበሃል ሰብኣይ ኣብዚ ከባቢ ፓሳዴና ኮይኑ ምስ ክልተ ሰለስተ ሰባት ለይትን መዓልትን ኣብ ቅድሚ እግዚኣብሔር የማልድ ነይሩ ስለ ሳውዝ ካሊፎርኒያ። ስለ ሳውዝ ካሊፎርኒያ፣ ስለ ሎስ ኣንጀለስን ከባቢኡን ምሕረት ካብ ኣምላክ ክመጽእ፣ ተሓድሶ ካብ ኣምላክ ክመጽእ፣ ቀጻሊ ዝኾነ ናይ ምምላድ ጸሎት ንሰዓታት፣ ለይቲ ብምልኡ፣ ቀትሪ ብምልኡ ኣብ ቅድሚ እግዚኣብሔር ዘማልድ ሰብ ነይሩ። ስለዚ እዩ ናይ ፔንተኮስታል ሙቭመንት ኣብ ሎስ ኣንጀለስ ቅድሚ 100 ዓመት ብዊልያም ሳይሞር ዝበሃል ሓደ ጸሊም ሰብኣይ ካብ ሳውዝ ቴክሳስ ዝመጸ ድንገት መለኮታዊ እሳት ኣብዛ ከተማ ተላዓለ። ካብዚ መለኮታዊ እሳት ሃገራት ተበጺዖም፣ ከተማታት ኣሜሪካ ተበጺዑ፣ ስቴት ኣሜሪካ ተበጺዑ። ካብ ኣውሮፓ ሰባት ክመጹ ጀሚሮም፣ ካብ ካናዳ ሰባት ክመጹ ጀሚሮም፣ ካብ ኣውስትራልያ ሰባት ክመጹ ጀሚሮም። ካብዚ ቦታ ሚሽነሪ ናብ ፋር ኢስት ክኸዱ ጀሚሮም፣ ናብ ኣፍሪቃ ክኸዱ ጀሚሮም፣ ናብ ሙሉእ ዓለም ነቢያትን ሃዋርያትን ካብዚ ከተማ ተሲኦም። በዚ ዝተስአ መንፈሳዊ ሓዊ ድማ ሎሚ ኣብ ልዕሊ ናይ ፔንተኮስታል ሙቭመንት ልዕሊ 600 ሚልዮን ሰባት ኣለዉ። ልዕሊ 600 ሚልዮን ሰባት እዚ ሪቫይቫል እዚ ኣፍርዩ። ስቕ ኢልካ ኣይመጽእን። ተሓድሶ ስቕ ኢልካ ኣይመጽእን እዩ። ብትምኒት፣ ብዕላል ኣይመጽእን እዩ። ብወረ ኣይመጽእን እዩ። ብሰናይ ትምኒት ጥራይ ኣይመጽእን እዩ። ገጽ ኣምላኽ ብዝደልዩ ሰባት፣ ስለ ትውልዶም ብዝምህለሉ ሰባት፣ ንእግዚኣብሔር ብቓሉ ብዝሕዝዎ ሰባት እዩ ናይ እግዚኣብሔር ተሓድሶ ናብ ወለዶ ዝመጽእ። ስለዚ እቲ ሳልሳይ ከነማልዶን ክንጽልዮን ዝግብኣና ስለ ምድርናን ህዝብናን ወለደናን እዩ። ራብዓይ ናይ መጨረሽታ ስለ መንፈሳዊ ተሓድሶ ክንጽሊ ይግብኣና። መንፈሳዊ ተሓድሶ ኣብ ህይወትና ክመጽእ፣ መንፈሳዊ ተሓድሶ ኣብ ቤተሰብና ክመጽእ፣ መንፈሳዊ ተሓድሶ ኣብ ኣገልግሎትና ክመጽእ፣ መንፈሳዊ ተሓድሶ እግዚኣብሔር ናብ ትውልድና ክልእኽ ኣብ ቅድሚ እግዚኣብሔር እንጽልን እነማልድን ሰባት ክንከውን ናይ እግዚኣብሔር ቃል ይነግረና። ኣብ ትንቢት ዩኤል ካልኣይ ምዕራፍ ካብ ቁጽሪ 12 ጀሚርና እንድሕር ኣንቢብናዮ፣ ስለ መንፈሳዊ ተሓድሶ ክንጽሊ ከም ዘለና ይዛረብ። ትንቢት ዩኤል ካልኣይ ምዕራፍ ካብ ጥቕሲ 12 ከምዚ ይብል፣ እምበኣርሲ ሕጂ እውን ብጾምን ብብኽያትን ብቁዘማን ብምሉእ ልብኹም ናባይ ተመለሱ ይብል እግዚኣብሔር። ንሱ ንኹራ ደንጓይ ብሳእሊ ከኣ ምሉእ ብእከይ ድማ ተጠዓሲ ርሕሩሕን መሓርን እዩ እሞ፣ ክዳንኩም ኣይኮነን ልብኹም ደኣ ቅደዱ፣ ናብ እግዚኣብሔር ኣምላክኩም እውን ተመለሱ። ተጥዒሱ ዝምለስ እንተኾነ፣ ድሕሪኡ ድማ ብእግዚኣብሔር ኣምላክኩም ብመስዋእቲ ብልዕን ብመስዋእቲ መስተን በረኸት ዝሓድግ እንተኾነ መን ይፈልጥ? ኣብ ጽዮን መለኸት ንፍሑ፣ ጾም ቀድሱ፣ ኣኼባ ጸውዑ፣ ህዝቢ ኣክቡ፣ ማሕበር ቀድሱ፣ ኣረገውቲ ኣክቡ፣ ቆልዑ ጡብ ዘጥብዉ ኣክቡ። መርዓዊ ካብ ቤቱ ይውጻእ፣ መርዓት ከኣ ካብ ሕልፍናኣ። እቶም ካህናት ኣገልገልቲ እግዚኣብሔር ኣብ መንጎ ኣዳራሽን መሰውእን ይብከዩን ይበሉን፣ ኦ እግዚኣብሔር ንህዝብኻ ንሓፎ፣ ነቲ ርስትኻ ኣህዛብ ክገዝእዎ ኢልካ ንመላገጺ ኣሕሊፍካ ኣይትሃቦ። ስለምንታይከ ኣብ ኣህዛብ ኣምላኾም ኣበይ ኣሎ ዝበሃል? እግዚኣብሔር ንሃገር ቀንኤ፣ ንህዝቡ ኸኣ ራሕርሓሉ። እግዚኣብሔር ንህዝቡ መለሰሉ፣ በለውን፣ እንሆ ኣነ እኽልን ወይንን ዘይትን ክሰደልኩም እየ፣ ብኡ ኸኣ ክትጸግቡ ኢኹም። ድሕሪ እዚ ኣብ ማእከል ህዝብታት መላገጺ ኣይክገብረኩምን እየ። ነቲ ሰሜናዊ ካባኻትኩም ከርሕቆ፣ ናብ ደረቕን ዝዓነውን ምድሪ ክሰጎ እየ። ገጹ ናብ ምብራቓዊ ባሕሪ፣ ዝባኑ ኸኣ ናብ ምዕራባዊ ባሕሪ እዩ። ዓቢ ነገር ገይሩ እዩ እሞ፣ ምብድባዱ ክወጽእ፣ ምምሽማሹ ድማ ክድይብ እዩ። ኣታ ሃገር፣ እግዚኣብሔር ዓቢ ነገር ገይሩ እዩ እሞ ኣይትፍርሒ። ተሓጎሲ፣ ባህ እውን ይበልኪ። ኣቱም እንስሳ መሮር፣ እቲ መጓሰ በረኻ ለምሊሙ፣ ኦም ፍሪኡ ይፈሪ፣ ኦም በለስ ተኽሊ ወይንን ከኣ ሓይሉ ይህብ ኣሎ እሞ ኣይትፍርሑ። ኣቱም ደቂ ጽዮን፣ ዝናብ ጽድያ ብልክዕ ይሃብኩም፣ ዝናብ ጽድያን ጽባሓትን ከም ቀደሙ የውርደልኩም ኣሎ እሞ ተሓጎሱ። ብእግዚኣብሔር ኣምላክኩም ባህ ይበልኩም። ኣዕውድ ከኣ እኽሊ ክመልእ፣ መጽመቑታት ወይንን ዘይትን ክጅርብብ እዩ። ኣነ ኸኣ እቶም ኣንበጣን ኩብኩብታን ጎደቦን ሓሰኻን ኣባኻትኩም ዝሰደድክዎን ዓቢ ሰራዊተይ ዝበልዐን ዓመታት ክኽሕሰኩም እየ። መብልዕ ክትበልዑ ክትጸግቡ ኢኹም፣ ነቲ ተኣምራት ዝገበረልኩም ስም እግዚኣብሔር ኣምላክኩም ድማ ከተመስግንዎ ኢኹም። ህዝበይ ንዘለኣለም ኣይሓንኽን። ኣነ ኣብ ማእከል እስራኤል ከም ዘለኹ፣ ከም ዝኾንኩ፣ ብጀካይ ድማ ካልእ ከም ዘየልቦ ክትፈልጡ ኢኹም። ህዝበይ ንዘለኣለም ኣይሓንኽን። ብድሕሪ እዚ ክኸውን እዩ፣ መንፈሰይ ናብ ልዕሊ ኩሉ ስጋ ክኹዔ እየ። ኣወዳትኩምን ኣዋልድኩምን ክንበዩ፣ ኣረገውትኹም ሕልሚ ክሓልሙ፣ ኣግባዝኩም ከኣ ራእይ ክርእዩ እዮም። በተን መዓልታት እቲኣተን ኣብ ሰብኡትን ኣንስትን ባሮተይ እኳ መንፈሰይ ክኹዔ እየ። ኣብ ሰማያትን ኣብ ምድርን ከኣ ተኣምራት ደምን ሓውን ኣዕኑድ ትክን ክረአ እዩ። እታ ዓባይ መፍርሒት መዓልቲ እግዚኣብሔር ከይመጸት፣ ጸሓይ ኣብ ጸልማት፣ ወርሒ ኣብ ደም ትልወጥ። ክኸውን ከኣ እዩ፣ ከምቲ እግዚኣብሔር ዝበሎ፣ ኣብ ከረን ጽዮን፣ ኣብ የሩሳሌም፣ ኣብቶም እግዚኣብሔር ዝጸውዖም ተረፍ ምድሓን ክኸውን እዩ እሞ፣ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ሽም እግዚኣብሔር ይባረኽ። እዚ መንፈሳዊ ተሓድሶ እዩ። እቲ ናይ መጀመርታ ክፋሉ እንድሕር ርኢኹም፣ እቲ ነቢ ሓደ መጸዋዕታ እዩ ገይሩ። እቲ መጸዋዕታ እንታይ እዩ ነይሩ እንድሕር ኢልና፣ ካህናት ክጽልዩ፣ ኣብ መሰውኢ እግዚኣብሔር ክበኽዩ፣ ህዝቢ ክጽሊ፣ መርዓውን መርዓትን ምኽንያት ዘይብሉ ማለት እዩ። ምኽንያትና ብዙሕ እንድዩ። መርዓዊ ይውፃእ ኢሉ፣ መርዓት ትውፃእ ኢሉ፣ ቆልዓ ተጥቡብ ከይተረፈት ትምፃእ ኢሉ ናብ ጾም። ኣረገውቲ ይምፁ ኢሉ፣ ሰብኡት ይምፁ፣ ኣንስቲ ይምፃ፣ ኩላቶም ይምፁ እሞ ኣብ መሰውኢ እግዚኣብሔር ኮይኖም ይብከዩ። ኣብ መሰውኢ እግዚኣብሔር ኮይኖም ይመሃለሉ። ኣብ መሰውኢ እግዚኣብሔር ኮይኖም የማልዱ ኢሉ መፀዋዕታ እዩ እቲ ነቢ ነቲ ትውልዲ ቅሪብሉ። ጾም ቀድሱ፣ ኣኼባ ጸውዑ፣ መለኸት ንፍሑ ኢሉ ትውልዲ ናብ ጸሎት ክመጽእ ይጸውዕ። እቲ ግብረ መልሲ ናይቲ ህዝቢ ድማ ደስ ዘብል ነይሩ። ገጸ እግዚኣብሔር ክደልዩ መጺኦም። እቲ ካልኣይ ክፋል ናይቲ ጽሑፍ እንድሕር ርኢናዮ ሽዑ እግዚኣብሔር ንህዝቡ ራሕርሐ ኢሉ እዩ ጀሚሩ። በቃ እግዚኣብሔር ኣሕዋተይ ቀረባ እዩ። ብሓቂ፣ ብጽድቂ፣ ብፍትሒ፣ ብርትዒ ማለትና ኮይንና ካብ ንጹህ ልቢ ንእግዚኣብሔር ጎይታ ሰራዊት እንተ ደሊናዮ፣ እንተ ደሊናዮ እግዚኣብሔር ቀረባ እዩ። ልክዕ ናብኡ ገጾም ምስ ተመልሱሲ፣ ኣታ ሃገር እግዚኣብሔር ሰናይ ነገር ገይርልኪ እሞ ተሓጎሲ ክብል ጀሚሩ። እግዚኣብሔር ንህዝቡ ራሕርሐ ክብል ጀሚሩ። እግዚኣብሔር ንህዝቡ ቀንአ ክብል ጀሚሩ። ዘይቲ፣ ወይኒ፣ እኽሊ ክሰደልኩም እየ ክብል ጀሚሩ። ኣዕውድሲ ወይኒ ክጅርብቡ እዮም ክብል ጀሚሩ። ነተን ዘጥፍእኹም ዝሓለፈ ዓመታትኩም ሰራዊተይ ኢልዎም ኣይኮነን? ሰራዊተይ ኢልዎም ነቶም ምድሪ ዘጥፍኡ ኣንበጣን ጎደቦን ሓሰኻን ዝሰደድኩልኩም ዓመታትሲ ክኽሕሰኩም እየ ክብል ጀሚሩ እግዚኣብሔር። ቀረባ እዩ ኣምላኽ። ወለዶ እንድሕር ተመሊሱ ማለትና ኮይንና ሲ ካብ ንጹህ ልቢ ንእግዚኣብሔር ሲ እንድሕር ደሊናዮ ማለት ክልተ ነገር እዩ ካብ ህዝቢ እግዚኣብሔር ዝድለ። ሓደ፣ እሞ ከማና ሲ ዝጽሊ የለን እኮ ኢና ንብል ብዙሕ ግዜ። ፍርቂ ሓቂ ኣለዎ። ሙሉእ እኳ ይብሎኒ ኣነ፣ ፍርቂ ሓቂ ኣለዎ። ጸሎትና ኣብ ቅድሚ ኣምላኽ ተቐባልነት ዘለዎ ክኸውን ግን መገድና ምስ ኣምላኽ ክሰማማዕ ኣለዎ። እናሓመኻ ምጽላይሲ ኣምላኽሲ ከመይ ገይሩ ይሰምዓካ? እናቐናእኻ ምጽላይሲ እግዚኣብሔርሲ ከመይ ገይሩ ይሰምዓካ? ዓመፀኛ ልቢ፣ ዘይእዙዝ ልቢ፣ መጉረምረሚ ህዝቢ፣ መጉረምረሚ ልቢ፣ ምስ ሓሳብ እግዚኣብሔርን ዓላማ እግዚኣብሔርን ዝጻረር ዓይነት ካራክተር፣ ባህሪ ሒዝካ እናጸለኻስ ከመይ ገይሩ ይሰምዓካ እግዚኣብሔር? ጸሎትካ ፍንፉን እዩ ዝብለካ። ናብ ሰማይ ኣይድይብን እዩ። ከመይ ገይሩ እዩ ዝድይብ? ሕጂ ምብካይ ጥራይ ኣይኮነን ጸሎት። ሕጂ ብዙሕ ሰብ እንታይ ዝብል ጸልዩ፣ ጸልዩ፣ ጸልዩ ዝበሃል ነገር ክመጽእ ከሎ ኣታ ከማና ዝጽሊ ዘሎ እዩ ዝብል። እወ ከማና ዝጽሊ የለን፣ ግን እንታይ እሞ? ጸሎትሲ ልብን ኣፍን ሓደ ክኾኑ ከለዉ እዩ እምበር ናይ ኣፍ ጥራይ ኣይኮነን። ስለዚ እግዚኣብሔር እዚ ህዝቢ እዚ ኢሉ፣ ከናፍሩ፣ ብኸናፍሩ የኽብረኒ፣ ልቡ ግን ካባይ፣ ከማና ጎይታ ባርካ ዝብል ሰብ ኣሎ። መርገም እንዲያውም ኮይኑ ይስምዓና ንሓደ ሓደ ግዜ። ያ ጎይታ ባርኪ፣ ጎይታ ባርካ ዝብል ከማና የለን፣ ግን ልብና ካልእ እዩ። ያ ክሸጠካ ተዳልዩ ከሎ ጎይታ ባርካ ብለካ። ንወዲ ሰብ ብምስዓም ሕሊፍካ ትቦ ኣለኻ ኢልዎ ንይሁዳ የሱስ። ስዕሞ ወይ ቀሪቡሉ እኮ ዘሎ ወታደራት ሒዙ መጺኡ ዘሎ። እታ ምስዓም እውን ሳይን እያ ነይራ። ነቲ ድስዕሞ ሰብ ዝሓዙለ እዩ። እግዚኣብሔር ክፍውሰና እንድሕር ኮይኑ እግዚኣብሔር ልብና እዩ። ልብና ሲ ክትዕ ክኽእል ኣሎ። ልብና ክትዕ ክኽእል ኣሎ። ሓውኻ ከተጥፍኦ እናተዳለኻ ጸሊኻስ እንታይ እግዚኣብሔር እሞ ሰምዓካ? ከመይ ገይሩ ሰምዓካ? እምበር ንሕና ደኣ እሞ ከምቲ ንጽልዮሲ ቀደም ቀደም ምድርና ገነት ክኸውን ምተገብኦ። ኣይመስለኩም? ያ ገነት ምኾነ በቃ ገነት። ግን እስከ ነስተውዕል፣ ናብ ምስትውዓል እስከ ንመለስ። ኣሜን። ናብ ምስትውዓል ንመለስ። ናይ ድንቁርና ዘመን ይወዳእ። ናይ ድንቁርና ዘመን ይሕለፍ። ኣነ ምስ ዝልወጥ ከባቢ እዩ ዝልወጥ። ኣነ ምስ ዝጥዒ ሃገርን ወለዶን ዝጥዒ። ለውጢ ካብ ውሽጢ ናብ ደገ እምበር ካብ ደገ ንውሽጢ ኣይኮነን። ስለዚ እዛ ሰሙን እዚኣ ሲ መወዳእታ ናይዚ ዓመት እዚ እንድያ። ሓንጀ መንጀ ሒዝና ኣይንስገር። ኣሜን ዶ? ነቲ ምሳኹም ዘሎ በልዎ፣ ሓንጀ መንጀ ተማሊእኻ ከይትሰግር ን2014 በልዎ። ኣሜን ዶ? ካብ ልበ ዝብለኩም ሓደ ነገር ክብለኩም፣ እንድሕር ዘይወሰንና፣ በቃ ልክዕ ከምዚኣ ዓመትና፣ ኣተሓሳስባና፣ ኣመለኻኽታና፣ ባህሪና ክልወጥ እንድሕር ዘይወሰንና፣ 2014 ሲ ሴሌብሬሽን ተገበርኩም ሲ ምንም ዳንስ ጥራይ ይኸውን። ዳንስ በቃ ስፖርት ኢኹም ክትሰርሑ። ካብዚ ዝኸፍእ ህይወት ድማ የለን። ሕጂ ያዕቆብ ከምኡ እንዲ ኢልዎም። ያዕቆብ እንታይ ኢሉ? ያዕቆብ ንደቁ እንታይ ኢልዎም? ናብ ቤት ኣቦኡ ገጹ ክምለስ ከሎ፣ ሕጂ ንቤትኤል ኢና ኢልዎም። ሩባ ያቦቅ ኸኣ ክንሳገር ኢና። ጣዖትኩም ኩሉ ቅበርዎ ኢልዎም። ኣዋርኩም ኩሉ ቅበርዎ። በቃ ከይቀበርና ኢልዎም፣ ኣይንሳገርን ኢና። ንምንታይ? ንቤትኤል ገጽና ኢና ንኸይድ ዘለና ኢና። ናይ ራሄል ሽግር እኮ ጣዖት ምሕባእ እዩ። ጣዖት እንታይ ምግባር? ምሕባእ እዩ። ያዕቆብ ድማ ነጊሩ እዩ ቀዲሙ። ስለዚ ላባን መጺኡ ጣዖተይ ወሲድካለይ ተበሎሲ፣ ጣዖትካ ዝወሰደ ይሙት ኢልዎ። ሰበይቱ ከም ዝወሰደ ከይፈለጠ። ያ ሒዝካ ተሰጊርካሲ ክቐትለካ እዩ። ኣብ ውሽጥና ቂም፣ በቐል፣ ጽልኢ፣ ቅንኢ፣ ሕሹኽሹኽ ምባል፣ ሕሜት፣ ፍልልይ፣ ሻራ፣ ገለመለ ሒዝና እንድሕር ሰጊርና ክቐትለካ ይብለካ ኣለኹ ኣነ። ሓንጀመንጂ ቀቢርካ እዩ ዝስገር። ኣይጠቕመኩምን። ምንም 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 ዝተጸለለ ሰብ ጥራይ እዩ ሕማቑ ተሸኪሙ ዝኸይድ። ጽሉላት ናይ ኣስመራ ርኢኹሞም ኣለኹም ቀደም? ዘዝረኸብዎ ጓሓፍ ተሸኪሞሞ ይዞሩ። እጠቕሞም? ኣይጠቕሞምን እዩ። ግን ንብረትና እናበሉ ከምኡ ዝፈቱ መናፍስቲ ኣሎ። ሕማቕ ጎጓሓፉ ዘእክበካ ተሰኪምካዮ ትኸይድ። ምስጋር እንድሕር ኮይና ሓንጀመንጂ ራጊፍካ እዩ ዝስገር። ብሓድሽ ልቢ፣ ብሓድሽ ኣተሓሳስባ፣ ብሓድሽ መንፈስ፣ ብሓድሽ ኣመለኻኽታ፣ ብሓድሽ ኣዘራርባ፣ ብሓድሽ ኣሰማምዓ። በቃ ምስጋር ተኾይናሳ፣ ተዘይኮይኑ ኣይሰገርካን። ስቲል ናው ኣብ 2013 ኢኻ ክትነብር፣ ዋላ ካላንደር ተተለወጠ። ካላንደር ተለዊጡ ከሎስ ኣባኻ ካላንደር ኣይክልወጥን እዩ። ስለዚ ኣብዛ ሰሙን እዚኣ ኣሕዋተይ ንወስን፣ እስከ ገዛእ ርእስናሲ ንመርምር እሞ ኣብዛ ሰሙን እዚኣ እስከ ምስጋር ተኾይኑስ ብሓድሽ መንፈስ ክሰግር ንበል። ምስጋር ተኾይኑስ ብሓድሽ ኣመለኻኽታ። ምስጋር ተኾይኑስ፣ ሃሌሉያ። እዚ ኸዓ ክገርመኩም እንታይ መሲልኩም? ናትና እኮ ውሳኔ ጥራይ እዩ እምበር ዘርግፈልና እኮ መንፈስ ቅዱስ እኮ ተቐሪቡ እዩ ዘሎ። ኣርግፈለይ ክትብሎን ከርግፈልካን እኮ ሓደ እዩ። ዋ፣ መንፈስ ቅዱስ እኮ ደጋፊ እዩ እኮ። ባዕልና እንገብሮ ነገር እኮ ኣሕዋት የለ። ግን ካባና ትድለ ሓንቲ ነገር ኣላ። እሳ እንታይ መሲላትኩም? ምርጫ ናትና፣ ውሳኔ ናትና፣ ፍቓድ ናትና። ኣምላኽ ኣየጓዓጽጸካን እዩ። ኣጓዓጺጹ ሲ ኣይልውጠካን እዩ። ተጸሊለ ክነብር እየ ተልካስ ጎየድ እዩ ዝብለካ። ያ ምንም፣ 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 ምንም እግዚኣብሔር ሲ ንማንም ሰብ ኣጓዓጺጹ ሲ ክትልወጥ ኣለካ ይብሎን እዩ። ናተይ ፍቓድ እዩ ዝልውጠኒ። ፍቓድ ናይ ሰብ። ኣምላኽ ነፃ ገይሩ እዩ ንሰብ እንታይ ገይርዎ? ፈጢርዎ። ስለዚ ንበል፣ በዚ ዘመን እዚ ሓንጀ መንጀ ኩሉ ዝቕበረሉ እዩ። በቃ ኣውጁ፣ የሱስ እኮ እዩ። ኣሜን። በቃ ደዲ ዘከርኩሞ ሓንጀ መንጀ ካብ ኣእምሮና ንኣምላኽ ዘየኽብር፣ ንፍቓድ ኣምላኽ ዘይሰማማዕ፣ ኣብ ህይወትና ዘይባርኸና፣ ዘይሃንጽ ነገር ክትቅበር ኢኻ በልዎ። ምሳይ ኣይክትሰግርን ኢኻ በልዎ። ኣሜን። በቃ ክትቅበር ኢኻ፣ ኣይክትሰግርን ኢኻ ምሳይ በልዎ። ብሉይ ነገር፣ ኣረጊት ነገር፣ ንኣምላኽ ዘየኽብር ነገር፣ ንኣምላኽ ዘየሐጉስ ነገር፣ ጽልኢ፣ ቂም፣ በቐል፣ ሕሹኽሹኽ ምባል፣ ገለመለ፣ እዚ በቃ ኣጋንንታዊ ተጽዕኖ፣ ናይ ስጋ ነገር፣ ናይ ምድሪ ነገር፣ ኩሉ ስጋዊነት፣ ካርናሊቲ ብሽም የሱስ ዝተቐብረ ይኹን። ክሳዕ መዓስ ክጠብቀና? ንግብሪ ቢልያል እጸልኦ ኣለኹ ኢሉ እቲ ናይ ኣምላኽ ሰብ፣ እ? ንግብሪ ቢልያል እጸልኦ ኣለኹ። ቢልያል ማለት ሰይጣን ማለት እዩ። ስለዚ ንግብሪ ቢልያል እጸልኦ ኣለኹ፣ ኣይክጠብቀንን እዩ ኸዓ ኢሉ። ክትጸልኦ እንድሕር ጀሚርካ ኣይክጠብቀካን እዩ። የሱስ ክርስቶስ ጎይታ እዩ። ኣይክጠብቀካን እዩ። በቃ ከመይ ገይሩ ጠብቀካ? ክትጸልኦ እንድሕር ጀሚርካ፣ ሃሌሉያ፣ እወ፣ ኣይክጠብቀካን እዩ። ንምንታይ? መንፈስ ቅዱስ ከርግፎ እዩ። የሱስ ክርስቶስ ጎይታ። ስለዚ ሓደራ እብለኩም፣ ከም ናይ ኣምላኽ ሰብ ኣብ ቅድሜኹም ዝምስክሮ ዝምዕዶ ነገር እንተሎ እንታይ እዩ? ሒዝካ ኣይትስገር። ሒዝኪ ኣይትስገሪ። ኣምላኽ ንዓና ንነፍሲ ወከፍና ዘዳለዎ ሰናይ ነገር ኣሎ። የሱስ ጎይታ እዩ። ኣሜን። ኣነ ብጣዕሚ እየ ምድርባይ ዝፈቱ። ማለት ሲ ንእግረ መገደይ ክነግረኩም እንታይ ደኣ። ሓደ ሓደ ግዜ እቶም ሰበኽቲ ኣብዚ ጠጠው ምስ በልና ብንርዳእኩም ይጠፍኣና በቃ። ሎሚ ሰብ ክዳን እንድሕር ገዚኡ ይምጽለይ፣ ሎም መዓንቲ እየ ዝገብራ፣ ንሰንበት ኣይጽበን። ከምኡ ልማድ እዩ ዘለኒ በቃ። ኣሜን። ምድርባይ ደኣ ከውጽእ ከለኹ እንድሕር ሪኣትኒ ጸግዒ፣ እዚ ኸ እንታይ ክድርቢ? እወ፣ ደርበ እንታይ ደኣ ክኾን? ዋላ ዘይንጥቀመሉ ነገር ምውታፍ ኢና ንፈልጥ ንሕና በቃ። ኣክቦ። በቃ። ኣብ መገዲ ዝሃበኒ ሰብ ኣነ ጊፍት ገይረ እየ ዝኸይድ ኣብ መገዲ በቃ። ኣሲ ሎሚ እያ እታ መዓልቲ እያ፣ ጽባሕ ደኣ እሞ መን? እ? እወ። ዓንቶይ ከማን ጸግሽ ሲ ቦርሳ ሒዛ ሓድሽ ጊፍት ሰብ ዝሃባ ሲ ክገብራ ዶ ኢላትኒ። እሞ ኣቐምጥዮ እምበር ኢለ። ኣቐምጥዮ። ኣረጊት ኣሕዋተይ፣ በቃ ብሉይ ዘይጠቕመና ነገር ሲ ንደርብዮ። እንታይ ደማልእ ኣለካ ምሳኻ? ንምንታይ መሲልኩም? ብዙሕ ዝኣረገ ነገር እንድሕር ኣብ ኣተሓሳስባና፣ ኣብ ኣእምሮና፣ ልብና መሊእናዮ፣ ኣምላኽ ዋላ ሓድሽ ሒዙ ተመጸ ሲ ኣበይ ከእትዎ? ኣበይ ኮንካ ክትቅበሎ እሞ? እወ፣ ባዶ ኣእዳው እየን እኮ ዝቕበላ። ባዶ ኣእዳው እንታይ ይገብራ? ይቕበላ። ዝዓሞኸኸ? ዓሚካ ዶ ትቕበል? ስለዚ ሓንቲ ነገር ሒዝኩም ኪዱ ሎም መዓልቲ። በዛ ሰሙን እዚኣ ዘይጠቕመና ዘበለ ነገር ክጓሓፍ ዘለዎ ካብ ህይወትና፣ ንኣምላኽ ዘየኽብር፣ ምስ ፍቓድ ኣምላኽ ዘይሰማማዕ ኩሉ ይጓሓፍ። ብሽም የሱስ ይጓሓፍ። ሓድሽ ነገር እግዚኣብሔር ኣዳልዩልክ ኣሎ። ሓድሽ ነገር እግዚኣብሔር ኣዳልዩልካ ኣሎ። ሰናይ ነገር እግዚኣብሔር ኣዳልዩልካ ኣሎ። ሰናይ ነገር እግዚኣብሔር ኣዳልዩልክ ኣሎ። የሱስ ጎይታ እዩ። ኩላትና ንጸሊ። እስከ ንጎይታ ሎሚ ንበሎ። ጎይታ የመስግነካ ኣለኹ። በዚ ዝሓለፈ ዓመት ኩሉ ስለ ዘሳለኻኒ፣ ስለ ዝረዳእኻኒ፣ ስለ ዝደገፍካኒ። ብሩባ ሩባ ድነ ሞት እኳ ክኸይድ ከለኹ፣ በትርኻን ምርኩስካን ስለ ዘጸናንዓኒ፣ ኣብ ዝደኸምኩሉ ስለ ዘበርታዕኻኒ፣ ኣብ ዝተሓለልኩሉ ተስፋ ስለ ዝሃብካኒ፣ ኣብ ዝወደቕኩሉ ስለ ዘተሳእኻኒ፣ በዚ ዝሓለፈ ዓመት ኩሉ ብጸልማትን ብብርሃንን ምሳይ ስለ ዝነበርካ፣ ኣብ ጎላጉልን ኣብ በረኽትን ምሳይ ስለ ዝነበርካ፣ ስለ ዘይጠንጠንካኒ፣ ስለ ዘይሓደግካኒ ጎይታ ክብሪ ኣመስግነካ ኣለኹ ክንብሎ ኢና። ኣብ ዘለናዮ ተሲእና እቶም ንኽእል ኣእዳውና ልዒልና እስከ በዛ ዝሓለፈት ዓመት ኣምላኽ ኣብ ህይወትና ዝገበሮ መጋብነቱ፣ ዘለዓለማዊ መጋብነቱ፣ ዘለዓለማዊ ከኣልነቱ፣ ዘለዓለማዊ ስልጣኑ እናሓሰብናስ፣ ቴንክ ዩ፣ ነመስግነካ ኣሎና ንበሎ። ሰብ ከማን ቴንክ ዩ ይበሃል ንዝገበረልካ ሰናይ ነገር። እቲ ኤልሻዳይ ኣምላኽ፣ እቲ ኣዶናይ ኣምላኽ፣ እቲ ኩሉ ዝኽእል ኣምላኽ፣ እቲ ዘለዓለማዊ ኣምላኽ፣ ሃሌሉያ። እቲ ኣይሓድገካን ኣይጥንጥነካን ዝበለ እግዚኣብሔር፣ ምሳና ዝነበረ ውግእና ዝተዋግኣልና ኣምላኽ፣ ምሳና ዝነበረ ደጀንና ዝኾነ ኣምላኽ። ሃሌሉያ። ነመስግነካ ኣለና ጎይታ ክብሪ። ክብሪ ንበካ ኣሎና። ከማኻ ዝበለ የለን። ከማኻ ዝበለ የለን ጎይታ። ስለ ሓለዋኻ ነመስግነካ ኣሎና። ስለ ረድኤትካ ነመስግነካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ተመስገን ኢየሱስ። ጽላልካ ስለ ዘጽለለና፣ ሓለዋኻ እግዚኣብሔር ስለ ዝሓለወና፣ ወሓጢ ክውሕጠና ስለ ዘይገደፍካ እግዚኣብሔር።